መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚ እዋን እዚ ከምዚ ትሰምዕዎ ኩላትኩም ኣብ ዜና ቀጻሊ ብዙሕ ዓይነት ክራይሲስ ኣሎ ኣብ ሙሉእ ዓለም ማለት እዩ። ሕጂ እንታይ እንተገበርና ይሓይሽ በቲ ገንዘብ ዘለና እዩ እቲ ሕቶ። ከምዚ ንሪኦ ዘለና ባንክ ክራይሲስ ኣሎ። እቲኦም ባንክ፣ ብዙሕ ባንክታት ከማን ስቴብል ኣይኮኑን። ኢንፍሌሽን ክራይሲስ ኣሎ። ፖለቲካል ክራይሲስ ኣሎ። ከምኡ ከዓ ክላይመት ክራይሲስ ኣሎ። ስለዚ ዓቢ ቻሌንጅ ንኩላትና ድማ ከመይ እዩ ኣብዚ መጻኢ እንታይ፣ ከመይ ክቕጽል እዩ ኢልካ ከማን፣ እቲ ኢኮኖሚክ ብጠቕላላ ስኒ ስቴብል ኣይኮነን። ሓደ ግን ካብቲ ክንገብሮ ንኽእል፣ ብዙሕ ነጥብታት እንድዩ፣ ግን እቲኣ ሓንቲ ንእሽተይ ነገር ክንገብራ ንኽእል ኩላትና ኣብዚ ዘለናዮ እንታያ፣ ብዝከኣል መጠን ኣብ ሓደ ባንክ ብብዝሒ ገንዘብና ዘይምቕማጥ፣ እንታይ ዝበሃል ብጠቕላላ፣ ኣብ ጀርመን ንኣብነት ኣብ ብዙሕ ካልእ ዓዲ ከማን ኣብ በዓል ኣውሮጳ ክሳብ 100,000 ኣይንላገሲሸኹም ኣሎ እዩ ዝበሃል። እንታይ ማለት እዩ እዚ ከዓኒ? ክሳብ 100,000 እቲ ኣብ ባንክ እንድሕር ከም ገለ ወዲቓ ወይ ከሲራ ክሳብ 100,000 ስኒ ይምለሰልካ እዩ ዝበሃል። ብኮንትራት ድዩ ብወረቐት ከምኡ እዩ ዝበሃል። ግን ናይ ብሓቂ ኣብ ከምኡ እንድሕር በፂሓስ ናይ ብሓቂ 100,000 ከንትወሃብ ዲኻ? እዚ ጋራንቲ ዝበሃል የለን ክትብል ትኽእል ኢኻ። ስለዚ ኣነ ሓደ ንእሽተይ ነገር ከማኽረኩም ዝደሊ ብዝከኣል መጠን፣ ውሱን ገንዘብ ኣብ በብዓይነቱ ባንክ ምቕማጥ ሓደ። እሱ ከዓኒ እንታይ እዩ፣ እቲአን ባንክ ከማን ነንሕድሕደን ክስታይ ኮኔክሽን ክህልወን የብሉን ማለት እዩ። ነንበይነን ክኸውና ኣለዎን። ስኖ እቲ ሪስክ ከማን ኣሎ ማለት እዩ። እንድሕር እቲኣ ሓንቲ ወዲቓ ጓላ እንድሕር ኮይና ናይ እቲኣ ሓንቲ ባንክ ወይ ኣዲኣ እቲኣ ሓንቲ ከማን ስኒ ክትዕንቀፍ እያ ብሓንሳብ እንድሕር ኮይነን ማለት እዩ። ከምዚ ሓደ ካምፓኒ እንድሕር ኮይኖም ማለት እዩ። ሽሞም ጥራይ ነንበይኑ እንድሕር ኮይኖም እዚ ኢታት ክትፈልጦ ግን ባዕልኻ ሪሰርች ክትገብር ኣለካ። ዓይነይቲ ባንክ እያ ምስ ዓይነይቲ ባንክ ዝምድና ዘለዋ ኢልካ። እዚ ሓደ ዓቢ ነጥቢ እዩ ማለት እዩ። ኩላትና ብኢንተርኔት ክንረኽቦ ንኽእል ኢና። ከምኡ ክንገብር ንኽእል ኢና። ፐርከ እቲ ኣብ ወረቐት ዝበሃል ናይ ብሓቂ ክንወሃብ ዲና ጋራንቲ ዝበሃል የለን። እቲ ኣገዳሲ ነገር ባዕልና ሓላፍነት ክንወስድ ኣለና ኣብዚ እዋን እዚ ማለት እዩ። ብብዝሒ ኣብ ሓደ ባንክ ኩሉ ገንዘብና ዘይምቕማጥ ሓደ፣ ከምኡ ከዓኒ ውሱን ገንዘብ ከማን ኣብ ገዛኻ ምቕማጥ ኣገዳሲ እዩ። ፐርከ ከምኡ እዩ ዝበሃል ብጠቕላላ። ከምኡ ከዓኒ ኣብ ዝኾነ ኢንቨስት እንድሕር ጌርና ብብዝሒ ኩሉ ኣብ ሓደ ኢንቨስት ዘይምግባር፣ ኣብ በብዓይነቱ ስቶክ ማርኬት ዲና፣ ወርቂ ዲና፣ ገዛ ዲና ክንገዝእ፣ ማለት በብዓይነቱ ክስታይ ኣሎ ፖሲቢሊቲ፣ ግን ከክፍሊቱ ክንገብረሉ ኣለና። ኩሉ ኣብ ሓደ